فولي سرحت بموساد قداماي كفال سلام كورات تقتاتلتي مدب هيلن تايمس كما يتخونو نلومين بقر بتكال دحننت موساد زتفتصمو فولي سرحت بفلاي كا اب لعلي مخنيات موت بزحات اسرائيلاوያን ዝኾነ አባል ጉጅለ ሂዝቦላ ዝነበረ ኢማድ ሞግኒሕ ንምቕታል ዝተገበረ ፍሉይ ስርሒት ከመይ አበይ ከም ዝተሰርሐ ዝድህስስ ምድላው ኣብ ክልተ ክፋል ከነቕርበልኩም ኢና ሰናይ ምክትታል ሞሳድ ካብቶም ኣብ ዓለምና ዘለዉ ትካል ድሕንነት እቲ ዝረቐቐን ብቐሊሉ ዘይድፈር መርበብ ስለያ ዝውንን ትካል ድሕንነት ስለያን እስራኤል እዩ ሞሳድ ንዜጋታት እስራኤል ነታ ሃገር ድሕንነት ክሰርሕ ተባሂሉ ዋላ እኳ እንተተመስረተ ኣብ መላእ ዓለም ምስ ዘለዉ እስራኤላውያን ብምትሕብባር ዝሰርሓሉ ኣጋጣሚታት ኣሎ እዩ ካብ ዘለዎም ውሕድ ብዝሒ ኣንጻር ክርአ ከሎ ኣብ ዓለም ከም እስራኤላውያን ዕዉትን ጠንካራን ዓቕሚ ዘለዎ ህዝብታት የለውን ምባል ይከኣል ኣብ ኣሜሪካ ካብ ዘርኢ ኣይሁድ ዝተወለዱ ዜጋታት ብጠቕላላ 2% እኳ እንትኾኑ ኣብ ዓውዲ ኢኮኖሚ ኣብ ዓውዲ ሜድያ ፖለቲካ ከምኡውን ኣብ ሳይንስን ቴክኖሎጂን ዘለዎም ጽዕንቶ ግን ብጣዕሚ ልዑል እዩ እምበኣርከስ ክቡራት ተኸታተልትና ሄለን ታይምስ ናብቲ ናይ ሎሚ መደብና ክንሰግር ኣመራርሓ ኣባል ጉጅለ ሂዝቦላ ዝነበረ ኢማድ ዝተባሃለ መን ምዃኑ ትካላት ድሕንነት ሞሳድን ሲአይኤን ድማ ከመይ ከም ዝቆተልዎ ዝድህስስ ናብቲ ቀዳማይ ክፋል ምድላው ክንሰግር ኢና ምሳና ጽንሑ መስከረም 2001 ዓመተ ምህረት እቶም ናይ ዓለምና ማእኸል ንግዲ ዝነበሩ ናይ ኣሜሪካ ህንጻታት በአሸበርቲ ምትቆዖም ስዒቡ ትካል ምጽራይ ገበን ኣሜሪካ ወይ ድማ FBI ብጣዕሚ ተደለይቲ ናይ ዝበሎም 22 አሸበርቲ ኣስማት ዝሓዘ ፖስተር ፈቆዶ ጎደናታት ለጠፈ እቲ ፖስተር ናይቶም 22 አሸበርቲ ሽም ዝርዝርን ምስእሎም ዝሓዘ ኮይኑ እቲ መጀመርያ ዝተጻሕፈ ካብ ኩሎም ንላዕሊ ኣዝዩ ሓደገኛ ውልቀ ሰብ ነበረ በዚ ምኽንያት ድማ FBI ነዚ ናይ መጀመርታ ተጠርጣሪ አሸባሪ ዝሓዞ $5 ሚልዮን ከም ዝህቦ ቃል ኣተወ እዚ አሸባሪ ቅድሚ ኣብቶም ነዋሕቲ ህንጻታት ኣሜሪካ መጥቃዕቲ ምፍጻሙ ልዕሊ ዝኾነ ይኹን አሸባሪ ብዙሓት ኣሜሪካውያን ዝቐተለ ሰብ እዩ እዚ አሸባሪ ካብ ቢንላዲን ዝገደደ ጨካን እዩ ነይሩ ስሙ ድማ ኢማድ ሞግኒሕ ይበሃል FBI ኣብ ዘውፅኦ ሓበሬታ ኢማድ ፈጺሞም እዩ ካብ ዝበሎም እዞም ዝስዕቡ ገበናት ይርከብዎም ብ1983 ኣብ ሊባኖስ ዝነበረ ናይ ኣሜሪካ ኤምባሲ ቦምቢ ብምፍንጃር ምኽንያት ሞት 63 ኣሜሪካውያን ኮይኑ እዩ ኣብ ቤይሩት ዝርከብ ቀንዲ ቤት ጽሕፈት ሓይሊ ባሕሪ ኣሜሪካ ቦምቢ ብምፍንጃሩ 240 ወተሃደራት ኣሜሪካ ከም ዝቀተለን ስዒቡ ኣብ ቤይሩት ዝርከብ ቀንዲ ቤት ጽሕፈት ኣየር ወለድ ፈረንሳይ ቦምቢ ብምፍንጃር 58 ወተሃደራት ፈረንሳይ ቀቲሉ እዩ ንዊልያም ባርክሊ ዝበሃል ናይ CIA ኣባል ጠሊፉ ብዙሕ ሓሳቂዩ ድሓር ድማ ብግፍዒ ከም ዝቀተሎ ኣብ ኩዌት ኣብ ዝርከብ ናይ ኣሜሪካ ኤምባሲ እውን ብተደጋጋሚ መጥቃዕቲ ኣካይዱ እዩ ኣብ ስዑዲ ዓረብያ ን22 ወተሃደራት ኣሜሪካ ብግፍዒ ከም ዝቀተለን ናይ ብዙሓት ሃገራት ኣውሮፕላናት ብተደጋጋሚ ከም ዝጠለፈን FBI ኣብ ዘውፅኦ ሓበሬታ ኢማድ ቀዳማይን ቀንዲ ተደላይን ክኸውን ኣኽኢልዎ እዩ ስለዚ እዚ ኢማድ ፈጺሞም ዝተባሃሉ ናይ ሽበራ ስራሕ ብዝርዝር ጽሒፎም ናብ ሞሳድ ለኣኽዎ ድሓር ሞሳድ እውን ብኢማድ ተፈጺሞም እዮም ዝበሎም ተወሰኽቲ ናይ ሽበራ ስራሓት ከም ዝስዕብ ዝርዝር ኣውፅኦ ኣብ ሊባኖስ ዝነብሩ 60 ናይ እስራኤል ወተሃደራት ቦምቢ ብምድርባይ 60 ወተሃደር ከም ዝቀተለን ኣብ ልዕሊ ካብን ናብን ቦታ ዝጋዓዓዙ ዝነበሩ ወተሃደራት እስራኤል ሃንደበታዊ መጥቃዕቲ ብምኽፋት 8 ወተሃደራት እስራኤል ህይወቶም ክሓልፉ ምኽንያት ከም ዝኾነን ኣቕረበ ኣብ 22 ዕድሚኡ ድማ ዝተፈላለዩ ጉጅለ አሸበርቲ መሪሑ ኣብ ልዕሊ ኣብ ኩዌት ዝርከብ ሓያል ሓለዋ ዝግበረሉ ዝነበረ ኤምባሲ ኣሜሪካ መጥቃዕቲ ብምፍጻም 63 ኣሜሪካውያን ቀቲሉ ድሕሪኡ እውን ናይ ኩዌት ኣውሮፕላን ንመጀመርያ ግዜ ክጠልፍ ክኢሉ እዩ ኢማድ ሕድሕድ ስርሒት ድሕሪ ምፍጻሙ ናበይ ከም ዝኣቱ ኣይፍለጥን ብፍጹም እውን ኣይርከብን ነይሩ ኣብ 23 ዓመቱ ድማ ሓንቲ ካብ ግሪክ ናብ ጣልያን ትኸይድ ዝነበረት ኣውሮፕላን ጠሊፉ ኣብ ቤይሩት ከም ተዓርፍ ገበራ እቲ ኣውሮፕላን ኣብ ዝተጠለፈትሉ ሰዓት ኣብታ ኣውሮፕላን ተሳፊሩ ዝነበረ ሓደ ኣሜሪካዊ ቀጥቂጡ ብግፍዒ ቀተሎ ድሓር ድማ ኣብ ዘይፍለጥ በረኻ ብመስኮት እታ ኣውሮፕላን ደርበዮ ድሓር ነታ ዝተጠለፈት ኣውሮፕላን ነቶም ዝተጠለፉ ሰባት ንምድሓን 17 መዓልቲ ዝወስድ
ስርሒት ኣብ ቤይሩት ዝተኻየደ ኮይኑ ኣብዚ እውን እንተኾነ ከምልጥ ክኢሉ እዩ ኣብቲ ግዜቲ ግን ሓደ ተስፋ ዝህብ ምልክት ገደፈ እሱ እውን ኣብቲ መዕረፊ ክፍልታ ኣውሮፕላን ናይ ኣጻብዕቲ ዓሸራ ወይ ዲኤንኤን ናይ ኢምራን ካሃን ተረኽበ ብጀካዚ ምስ ጓል ሓወቡኡ ከም ዝተመርዓወን ሓደ ወዲ ሓንቲ ጓል ከም ዝወለደን ተፈልጠ ብዛዕባ ናይ ኢማድ ናይ ውልቃዊ ታሪኽ ህይወት ብዙሕ ዝፍለጥ ነገር የለን ኢማድ ካብ ብንእሽትኡ ጀሚሩ ናይ ኣውሮፓን ኣሜሪካን እስራኤልን ትካላት ድሕንነት ከም ዝከታተልዎ ስለ ዝፈለጠ መን ምዃኑ ከይፍለጥ እናተጠንቀቐ መንነቱ እናሓብአ መጺኡ እዩ ናይዚ መቐጸልታ ድማ ኣብ ሊብያ ናይ ፕላስቲክ መጥባሕቲ ብምግባር ገጹ ሙሉእ ብምሉእ ምቕያር መልክዑ ከም ዝቐየረን ድሓር እውን ናይ ሰባት ትኹረት ንኸይስሕብ ብመጥባሕቲ ነዊሕ ጭሕሚ ገበረ ቀጺሉ እውን እቲ ፕላስቲክ መጥባሕቲ ጉድኣት ከይስዕበሉ ንግዚኡ ካብ ፀሓይ ተኸዊሉ ስርሑ ክሰርሕ ጀመረ ኣብቲ ግዜ ኢማድ ምዃኑ ተረጋገፀ ሓንቲ ስእሊ ጥራሕ ኣብት ሲአይኤን ሞሳድን ኣተወት ኣብታ ስእሊ ኢማድ ርጉድ ዝበለ ነዊሕ ጭሕሚ ዘለዎን መነፀርን ማስክን እዩ ገይሩ ነይሩ በዚ መሰረት ድማ ሲአይኤ ስለ ኢማድ እዚ ዝስዕብ ዝርዝር ኣውፂኡ ዓለም ሙሉ ብኡ መሰረት ክደልዮ ምክሪ ሃበ ኢማድ ማለት ኣብ ሊባኖስ ዝተወልደ ቋንቋ ዓረብ ዝዛረብ ቡናዊ ሕብሪ ፀጉርን ጭሕምን ዘለዎ ቁመቱ 1.7 ሜትሮ ክብደቱ 67 ኪሎ ግራም ከም ዝኾነ ሓበሩ እቲ ዘገርም ግን እቲ ሓደ ሰብ ኣዘንጊዑ ስእሉ ዝለኣኻ ስእሊ እውን እንተኾነ ነቶም ትካላት ስለያ ብጣዕሚ ዘጋገየት እምበኣር ዳርጋ ምንም ጥቕሚ ዘይብላ ኮይና ተረኽበት ንኣብነት ኢማድ 80 ኪሎ ዝምዘን ብጣዕሚ ረጉድ ሰብ ኮይኑ እንዳሃለወ ሲአይኤ ዘውፅኦ ሓበሬታ ግን 68 ኪሎ እዩ ዝነበረ እዚ ድማ ኢማድ ኣብ ሕድሕድ ምንቅስቓሳቱ ብጥንቃቐን ንርእሱ ብጥንቃቐ እናሓለወን ኣካይዱን መልክዑን ድማ ንስለያ ዓለም ብዘጋጊ መልክዑ ይፍጽሞን ይዕወተሉን ድማ ከም ዝነበረ የርኤካ ሓደ ድማ ኢማድ ንድሕንነት ኣሜሪካን እስራኤልን ንምስሓት ኮነ ኢሉ ባዕሉ ዝለኣኾ ስእሊ እዩ ይብሉ ኢማድ ዝተፈላለዩ ናይ ሽበራ መጥቃዕትታት መፍንጃር ቦምብታትን ምጥላፍ ኣውሮፕላናትን ወዘተ ዕውት ብዝኾነ መንገዲ ብምፍጻም በቶም ኣባላት እቲ ኣሸባሪ ጉጅለ ህዝቦላ ከም ጅግና ክርአን ብጣዕሚ ክድነቕን ኣኽኢልዎ እዩ ብዙሓት ድማ ብዝፈጸሞም ብጣዕሚ ዝረቐቑ ስራሓትን ብትብዓቱን ኦፕሬሽን ወይ ስርሒት ናይ ምፍጻም ተኽእሉን ብብዙሓት ናዕዳ ክረክብ ከኣለ ህዝቦላ ዝበሃል ኣሸባሪ ጉጅለ ድማ ሳላ ኢማድ ብናይ ዓለም ትካላት ድሕንነትን ተፈራሒ ክኸውን ክኢሉ እዩ ሓይሉ እናተዓጻጸፈ ኣብ ዝኸደሉ ቁጽሪ ትካላት ድሕንነት ምዕራባውያንን እስራኤልን ንዕኡ ዝቕንጽላሉ መንገዲ ምድላይ ጀመራ ኢማድ ድማ እዚኣ ስለ ዝፈለጠ ኣብ ሓያል ፍርሕን ውጥርን ኣተወ ድሕሪኡ ድማ ፍልይ ኢሉ ንበይኑ ምንባር ጀመረ ቀስ እናበለ ድማ ንኹሉ ሰብ ምጥርጣር ጀመረ ወላ ኣማኽርቱን መሻጥርቱን ዝነበሩ ከይተረፉ ክጠራጠሮም ጀመረ ዓጀብቲ እውን ብቐጻሊ እዩ ዝቕይር ዝነበረ ኣብ ሓንቲ ቦታ ሓዲሩ ኣይፈልጥን ማለት ሕድሕድ ለይቲ ኣብ ዝተፈላለዩ ቦታታት እዩ ዝሓድር ናብ ቤይሩት ሶርያ ኢራን ከም ዝገብሮም ዝነበረ ጉዕዞታት እውን ብጣዕሚ ምስጢራውያን እዮም ነይሮም ከም ሞሳድ ናይ ምዕራባውያን ትካላት ድሕንነት ዝብልዎ እንተኾይኑ ኢማድ ብሕታውነት ዘጥቅዖ ሰባት ምምራሕን ምእማንን ብጣዕሚ ዝኽእል ህውኹን ብዛዕባ ኣብቲ ዘመን ዝነበሩ ናይ ኤሌክትሮኒክስ ኣቑሑት መሳርሒታትን ዓሚቕ ኣፍልጦ ዝነበሮ ሰብ እዩ ኢማድ መለለይ መንነቱ መልክዑን ብቐሊሉ ናይ ምቕያር ዓቕምን ረቂቕ ዓቕሚ ዝነበሮ ክኸውን ከሎ በዚ ድማ ንጸላእቲ ብቐሊሉ ከታልሎም ይኽእል እዩ ኣባላት ሞሳድ እዚ ኣሸባሪ ብጣዕሚ ስለ ዘሸገሮም ስለ ዘገረሞምን ትሽዓተ ህይወት ዝውንን ኣሸባሪ እናበሉ እዮም ዝጽውዕዎ ዝነበሩ ሓደ ቅድም ክብል ናይ ሞሳድ ኣባል ዝነበረ ድማ ስለ ኢማድ ከምዚ ይብል ኢማድ ንምቕንጻል ብዙሕ ፈቲና ኢና ብዛዕባ ድማ ብዙሕ ሓበሬታ ኣኪብና ኢና እቲ ዘገርም ናብኡ እናቐረብና እናተጸጋዕና ንኸደሉ ግዜ ግን ብዛዕባ ዘለና ሓበሬታ ብጣዕሚ እናሃሰሰ ይኸይድ እሞ ድኹም ዝበሃል ጎኒ ብፍጹም ክንረኽበሉ ኣይከኣልናን ማለት ብጓል ኣንስተይቲ ኣይዕሾን ገንዘብ እውን ኣይዕሽዎን መስተ እውን ኣይሰተን ወልፊ ዝበሃል ነገር እውን የብሉን ስለዚ ኩሉ ግዜ ንቑሕን ጥንቁቕን እዩ ነይሩ ክብል ይገልጾ ብ1988 ግን ብሰበስልጣን ፈረንሳ ዳርጋ ተታሒዙ እዩ ነይሩ ኢማድ ኣይፍለጥን ኢሉ ብስራሕ ጉዳይ ኣብ ፓሪስ ፈረንሳ ምስ ዓረፈ ናይ ኣሜሪካ ድሕንነት ሲአይኤ ናብ ሰበስልጣን ፈረንሳ ሓበሬታ ስለ ኢምራን ዝምልከት ዝርዝር ሓበሬታ ልኢኹ እዩ
እቲ ሓበሬታ ናይ ኢማድ ስእልን ብዛዕባ ዝርዝር እቲ ዝሓዞነ ሓሶት መንነት መለለይ ካርዲ ዝገልጽ እዩ ነይሩ። ይኹን ደኣምበር ፈረንሳውያን ነቲ ዓለም ዘንቀጥቀጠ ኣሸባሪ ኣብ ኢዶም እናሃለወ ክሕዝዎ ኣይደለዩን። ሸለል ኢሎም ከም ዘይረኣይዎ ክሓልፍዎ እዮም ወሲኖም። ምኽንያቱ ድማ ብዙሓት ፈረንሳውያን ኣብ ሊባኖስ ብኣሸበርቲ ተዓጊቶም ስለ ዝነበሩ ንኢማድ እንተሒዞሞ እቶም ኣሸበርቲ ነቶም ዝተዓፈኑ ፈረንሳውያን ከይቀትሎም ብምፍራሕ እዩ። በዚ ምኽንያት ድማ ኢማድ ከምልጥ ከኣለ ድሕንነት ኣሜሪካ CIA ድማ ብተግባር ፈረንሳይ ብጣዕሚ ሓረቐ። እቲ ዘቕረበሉ ምኽንያት እውን ኣይተዋሕጠሉን። ቀፂሉ ትካል ድሕንነት ኣሜሪካ ኣብ 1986 ኣብ ኣውሮፓ ብ1996 ድማ ኣብ ስዑድ ዓረብያ ክሕዝዎ ፈቲኖም ነይሮም ግን ኣይተዓወቱን። ከምቲ ዝተለምደ ክስወር ክኢሉ እዩ። ኣብ ውሽጢ እዞም ዓመታት ኣብ ዝተፈላለዩ ግዜ ኣብ ልዕሊ እስራኤላውያን ዝፈጸሞም ግፍዓዊ መጥቃዕትታት ብዋናነት ፕላን ገይሩ ኣፈጺሞ እዩ። ኢማድ ብ1982 ሓንቲ ቦምቢ ዝመልአት ብኣጥፊኡ ጠፋኢ እትምራሕ መኪና ናብ ሓደ ኤምባሲ ብምፍንጃራ እቲ ኤምባሲ ሙሉእ ብምሉእ ከዓኒ ብምግባሩ 29 ሰባት ሞይቶም እዮም። ኣብቲ ግዜ ላዕለዎት ሓለፍቲ ሞሳድ ነዚ ተግባር ዝፈጸምዎ ዓባስ ዝበሃል ናይ ሒዝቦላ ሓላፊ ኣብ ሊባኖስ ብሄሊኮፕተር ስለ ዝቆተሉሎም ንዑ ንምክሓስ ክብል ዝፈጸሞ እዩ ብምባል ሸለል ኢሎም ሓለፍዎ። ድሕሪ 2 ዓመት ካሊእ ኣብ ኣርጀንቲና መጥቃዕቲ ፈነወ። ኣብዚ ግዜ ግን ኣብ ልዕሊ ኣብ ኣርጀንቲና ዝነበሩ ናይ እስራኤል ማሕበረሰብ ዝተኻየደ መጥቃዕቲ ነበረ። በቲ መጥቃዕቲ 89 እስራኤላውያን ክሞቱ ክኢሎም እዮም። ሕጂ እውን እንተኾነ ሓደ በዓል ሞያ እዚ መጥቃዕቲ ዝተኻየደ እስራኤል ሙስጠፋ ዝበሃል መራሒ ስለ ዝኣሰረትሎም ሕነን ንምፍዳይ ዝተገብረ መጥቃዕቲ እዩ ክብል እዮም ገሊጾሞ። ኣብዚ ግዜ ግን ዝተወሰኑ ኣባላት ድሕንነት ኣሜሪካ ናብ ኣርጀንቲና ከይዶም ኣብ ልዕሊ እቶም ክልተ ዝተገብሩ መጥቃዕቲ መርመራ ገበን ንኽልቲኦም መጥቃዕትታት ርክብ ከም ዘለዎም ደምዲሞም እዮም። ክልቲኦም መጥቃዕቲ ሜላ ኣፈጻጽሞኦም ሓደ እዩ። ክልቲኦም ዝተፈጸሙ ብኣጥፊኡ ጠፋኢ መራሒ መኪና ዝምራሕ ቦምቢ ዝመልአት መኪና ዝተፈጸሙ መጥቃዕትታት እዮም። እዞም መጥቃዕትታት ክፍጸሙ ናይ ኢራን ድሕንነት ናይቲ ከባቢ ነበርትን ከም ዝተሓባበርዎም እውን ደምዲሞሞ እዮም። ንኣብነት እዛ መኪና ዝሸጠሎም ካርሎስ ዝበሃል ነባርቲ ከባቢ እዩ። እዞም ኩሎም ናይ ሽበራ ስራሕ ድማ ናይ ኢማድ ኢድ ከም ዘለዎም ተረጋገጸ። ኣብዞም ዓመታት ኢማድ ኣብ ኢራን ንነዊሕ ግዜ መንበሪ ገይሩ ነበረ። ትካል ድሕንነት እስራኤል ሞሳድ ነቲ ናይ ሽዑ ግዜ ዝነበረ ኣልሙሳዊ ዝበሃል ናይ ሒዝቦላ መራሒ ምስ ቆንጸሎ ኢማድ ድማ ንዓይ እውን ኣይትተርፈንን እያ ክቁንጽሉኒ እዮም ብዝብል ፍርሒ ካብ ኢራን ከይወፀ ንብዙሕ ግዜ ጸንሐ። ኢማድ ኣብ ልዕሊ እስራኤላውያን ብዝፈጸሞም ግፍዕታት ብእስራኤል ብጣዕሚ ተደላይ ኮይኑ እዩ። ብናይ ባዕሉ ተግባር ንናይ ባዕሉ ህይወት ሞት ፈሪድዋ እዩ። ኢማድ ንኽቅንጸል ብዙሕ ዓመት ከም ዝወስድ ግን ፍሉጥ እዩ ነይሩ። ሰነ ብ1994 ኢማድ ኣብ ቤይሩት ተራእየ። እምበር ከስ ክቡራት ተኸታተልትና መደብ ሄለን ታይምስ ንሎሚ ዘቕረብናዮ ፍሉይ ስርሒት ብሞሳድ ዝብል ኣርእስቲ ኣብዚ ክንዛዝሞ ኣብ ቀጻሊ ብኻልኣይ ክፋል ክሳብ ንራኸብ። ኣብዚ መደብ ርእይቶ ወይ ከዓ ሃናፂ ነቐፌታ ምስ ዝህልወኩም ኣብ ቦታ ኮመንት ኣስፍሩልና። ንምትባዕ ከዓ ሼር፣ ላይክ፣ ሳብስክራይብ ብምግባር ኣብ መዓልታዊ ዝርግሑ መደባትና ተሳተፍቲ ንኽትኮኑ ብኽብሪ ንዕድመኩም።